ቻይና ዝወርወረታ ሮኬት ካብ ቁፅፅር ወፃኢ ብምዃና ኣበይ ከም ተዓልብ ዛጊት ኣይተፈልጠን። እቲ ብቕንያቱ ክፍራሕ ዝጸንሐ ናይ ኢራን ግብረ መልሳዊ መጥቃዕቲ ሎሚ ከም ዝጀመረ ይሕበር ኣሎ። ቻይና ዝወርወረታ ሮኬት ካብ ቁፅፅር ወፃኢ ብምዃና ኣበይ ከም ተዓልብ ዛጊት ኣይተፈልጠን። ከምቲ ቅድሚ ሕጂ ዝሰደደተን ካብ ትሕቲ ቁፅፅራ ብምውፅአን ሓንቲ ኣብ ኣፓርትመንት ናይ ሳውዝ ኣፍሪካ ሓንቲ ኸኣኒ ኣበይ ክትኩም ዝወደቐት ዘይተፈለጠት ሮኬት ሕጂ ኸኣ ኣበይ ከም ትወድቕ ብልክዕ ኣይተፈልጠን ደሎ። ክኸውን ዝኽእል ግን ኣብ ኣፍሪቃን ኣብ ምዕራብ ኤስያን ከም ዝኾነ ተረጋጊጹ። ሰላም ከመይ ጸኒሕኩም ክቡራት ተኸታተልትና። እቲ ብቕንያቱ ክፍራሕ ዝጸንሐ ናይ ኢራን ግብረ መልሳዊ መጥቃዕቲ ሎሚ ከም ዝጀመረ ይሕበር ኣሎ። ብዕለት 1 ሚያዝያ 2024 እስራኤል ኣብ ልዕሊ ኣብ ሶርያ ዝርከብ ኤምባሲ ኢራን ካብ ሰማይ ብሃንደበት ድሕሪ ምጥቃዓ ክልተ ጀነራላት ኢራንን ካልኦት 5 ምስኦም ዝነበሩ ኢራናውያን ናይ ፖለቲካ ሰባትን ተቐቲሎም ነይሮም። እዚ ምስ ኮነ ቁጥዐ ኢራን ኣብ ልዕሊ እስራኤል ስለ ዝሓየለ ኢራን ቁልጡፍ ግብረ መልሲ ክትህብ ምዃና ብፍላይ ብእስራኤልን ብኣሜሪካን ክግመት ቀኒ ነይሩ። ንዕኡ ዝኸውን ምድላዋት እውን ክካየድ ጸኒሑ ኣሎ። በዚ መሰረት ኢራን ሎሚ ኣብ ልዕሊ እስራኤል መጥቃዕቲ ክትጅምር ወሲናስ ድሮ ኣዝየን ብዙሓት ድሮናት በብኽፋለን ናብ እስራኤል ልኢኻላ። እተን ድሮናት ካብ ኢራን ተበጊሰን ናብ እስራኤል ንኽበጽሓ ገለ ሰዓታት ክወስደለን ምዃኑ ዝተገመተ ኮይኑ ነዚ ተኸቲሉ ብዙሓት ፍጻሜታት ይኽሰቱ ኣለዉ። ነገራት እውን ቀልጢፎም ይቀያየሩ ኣለዉ። ኢራን መጥቃዕቲ ከም ዝጀመረት ናይ እስራኤል ወተሃደራዊ ወሃቢ ቃል ዳንኤል ሃጋሪ ኣረጋጊጹ ኣሎ። መራሒ እስራኤል ቤንያሚን ናታንያሁ ብወገኑ ንጸረ መጥቃዕቲ ጥራሕ ዘይኮና ንመጥቃዕቲ እውን ተዳሊና ኣለና፣ ብኹሉ መዳይ ምድላዋትና ኣጻፊፍና ኢና ክብል መብርሂ ሂቡ። ኣብ መንጎ ኢራንን እስራኤልን ዝርከባ ሃገራት ኢራቅ፣ ሊባኖስን ጆርዳንን ብሰንኪ ኢራን ናብ እስራኤል ገጻ ተኲሳተን ዘላ ድሮናት ክለ ኣየራተን ንበረራ ዕፁ ከም ዝገበረኦ ኣፍሊጠን። ብፍላይ ጆርዳን ክለ ኣየራ ወላ እውን ንህዝባዊ ኣገልግሎት ዓጽያቶላ። ሚኒስተር ምክልኻል ኢራን መሓዛ እስራኤል ዝኾነ ሃገራትን ንኢራን ከጥቃዓ ዝፈተና ካልኦት ሃገራትን ግቡእ ግብረ መልሲ ክወሃበን ምዃኑ የጠንቅቕ። መራሒ ኢራን እውን እስራኤል ክትቅፅዕ ኣለዋ ክብል ፈኪሩ ኣሎ። ኢራን ኣብ ታሪኽ ብቐጥታ ንእስራኤል ተጥቃዓሉ ዘላ ኣጋጣሚ እዚ ሎሚ ጀሚራቶ ዘላ መጥቃዕቲ ናይ መጀመርያ እዩ። እንግሊዝ ኣብ ጎኒ እስራኤል ብምዃን ነቲ ኢራን ወሲዳቶ ዘላ ስጉምቲ ሓደገኛ ተግባር ክትብል ኮኒናቶ። ጆርዳን ክለ ኣየራ ንሓይሊ ኣየር እስራኤል ብምኽፋት ነተን ካብ ኢራን ዝመጻ ድሮናት ንምምካን ምትሕብባር ዘርኣየት ኮይና ኣሜሪካን እንግሊዝን ብነፈርተን ኣቢለን ኣብ ጆርዳን ካብ ኢራን ዝመጽእ መጥቃዕቲ ክከላኸላ እየን። ኢራን ሕጂ ኣብ ስቱድዮ ምስኣተና ንዕዘቦ ከም ዘለና ድሮናት ጥራሕ ዘይኮነ ካልእ ተወንጨፍቲ እውን ናብ እስራኤል ተኲሳላ። ኣብ የመን ዘሎ ዕጡቕ ሓይሊ እውን ናብ እስራኤል ድሮናት ይሰድድ ከም ዘሎ ሓበሬታ ይወፅእ ኣሎ። መዓስ እዚ ጥራሕ ጉጅለ ሕዝብላህ ናብ ጎቦታት ጎላን እስራኤል ናይ ሮኬት መጥቃዕቲ የካይድ ኣሎ። በዚ መሰረት ማእከላይ ምብራቕ በዝን በትን ብድሮናትን ተወንጨፍትን ኣብ ሓደጋ ስለ ዝወደቐ ግብፂ እውን ክለ ኣየራ ከም ዝዓፀወት ኣፍሊጣ። ገለ ተንተንቲ ፖለቲካ ኢራን ምናልባት ንጆርዳን እውን ከየጥቅዐት ኣይክተርፍን ይብሉ። ምኽንያት ናይዚ ክገልጹ ከለዉ ኸኣ ካብ ኢራን ናብ እስራኤል ብክለ ኣየራ ዝሓልፋ ድሮናት ሃሪማ ከተውድቐን ምዃና ተጠንቀቕ ስለ ዘላ እዩ። እቲ ናይ ኢራን መጥቃዕቲ ምስ ጀመረ ቢትኮይን ካብ 67,200 ናብ 62,000 ዶላር ብቕጽበት ወሪዱ። ክቡራት ተኸታተልትና እቲ ኩነታት ኣዝዩ ቁልጡፍ እዩ ዘሎ። ነዚ ዜና እናሰራሕና ዝተቐበልናዮ ካልእ ሓበሬታ ኣብ እስራኤል ናይ ሓደጋ ጥሩምባ ይንፋሕ ከም ዘሎን ኣብ ከተማ ኢየሩሳሌም ሓያል ናይ ከቢድ ብረት ድምፂ ከም ተሰምዐን ወከልቲ ዓበይቲ ማዕከናት ዜና ዓለምና ካብቲ ከባቢ ይሕብሩ ኣለዉ። ናይ ኣጃንስ ፍራንስ ፕረስን ናይ ሮይተርስን ጋዜጠኛታት ነቲ ድምፂ ከም ዝሰምዕዎ መስኪሮም። ናይ ኣሜሪካን ናይ እንግሊዝን ነፈርቲ ድሮ ናይ ኢራን ድሮናት ወቂዐን የውድቓ ከም ዘለዋ እውን ጸብጻባት ይሕብሩ። እስራኤል ንዝቕጽል 48 ሰዓታት ቤት ትምህርትታት ዓጽያ ንስራሕ ዝወፍሩ እስራኤላውያን ከዓ ግቡእ ጥንቃቐ ክገብሩ መኺራ
ኣብ ገማግም ባሕሪ ዝካየዱ ምዝንጋዓት እውን ደው ክብሉ ኣዚዛላ ኢራን ብኣማይት ኣሽሓት ዝቑፀሩ ድልዋት ዝዓጠቑ ሰራዊትን ካልኦት ልዕሊ 300,000 ዝኾኑ ዕቑራት ሰራዊትን ከም ዘለውዋ ዝፍለጥ ኮይኑ ኣዝዩ ዘመናዊ ዝተባህለ መሳርሒ ብረት ዝዓጠቐት ሓያል ሃገር እያ ኣብዚ እዋን ብዘይካ ኣብ የመንን ኣብ ሊባኖስን ዘለዉ ከም ሕትን ሕዝቡላህን ዝበሉ ዕጡቓት ጉጅለታት ኣብ ዓለምን ኣብ ማእከላይ ምብራቕን ዘለዋ ሃገራት ንኢራን ነቲ ኣብ ልዕሊ እስራኤል ተካይዶ ዘላ መጥቃዕቲ ሓገዘን ከበርክታ ዝተለዓለ ዓበይቲ ሃገራት የለዋን ከም ኢራቅ ግብፂ ጆርዳን ዝኣመሰለ ሃገራት ክለኣየረን ብምዕፃው ወይ ንኣሜሪካ ብምኽፋት ብተዘዋዋሪ ንኢራን ከም ትግዳዕ ይገብራ ኣለዋ እስራኤል ግን ንኸም በዓል ኣሜሪካን እንግሊዝን ዝኣመሰላ ምዕራባውያን ሃገራት ኣብቲ ተካይዶ መኸተ ተሳትፈን ኣላ ግብረ መልሲ ሩስያን ፑቲንን ኣብዚ ጉዳይ ከመይ ከም ዝመስል እቲ ጌና ብሕጂ ዝርአ ኣዝዩ ኣገዳሲ ፖለቲካዊ መርገፂ ክኸውን እዩ ኢራን በዚ ሎሚ ጀሚራቶ ዘላ መጥቃዕቲ ንእስራኤል ነቲ ብዕለት 1 ሚያዝያ ኣብ ሶርያ ኣብ ልዕሊ ዝርከብ ኤምባሲኣ ንዘካየደቶ መጥቃዕቲ ተመጣጣኒ ግብረ መልሲ ትህብ ከም ዘላ እያ ትሕብር ዘላ ምናልባት እቲ መጥቃዕቲ እውን ሎሚ ጀሚሩ ሎሚ ዝውድእ ክኸውን ይኽእል እዩ እዘን ሃገራት ናብ ሙሉእ ኩናት እንተኣትየን ግን እቲ ፀገም ንዓለም ክተርፍ ከም ዝኽእል ዘማታ ኣይኮነን ኢራን እስራኤል ኣብ ኤምባሲኣ መጥቃዕቲ ብምፍፃማ ናይ ውድብ ሕቡራት ሃገራት ቻርተር ዓንቀጽ 51 ዝተሓሰ ስለ ዝኾነ ነብሰ ምክልኻል ክገብር መሰለ እዩ ክትብል ትምጉት ኢራን ነዚ ኣብ ልዕሊ እስራኤል ተካይዶ ዘላ መጥቃዕቲ ስርሒት ቁኑዕ መብፅዓ ክትብል ሰሚያቶላ እዚ ዜና እዚ ሎሚ ምሸት ናብ መላእ ዓለም ምስተጋውሐ ቀንዲ መዛረቢ ኣርእስቲ ኮይኑ ይቕፅል ኣሎ እስራኤል በዚ ምስ ፍልስጤም ጌና ዘይተወድአ ዓብ ኩናት ተካይዳላ በዚ እውን ሓደ ካልእ ናይ ኢራን ጉዳይ ኣጋጢሞ ኣሎ ክቡራት ተኸታተልትና ኣብዚ ጉዳይ ዝቕፅል ምዕባለታት ተኸታቲልና ናባኹም በብእዋኑ ክነቕርበልኩም ኢና ንሕጂ ግን ኣብዚ ክንዛዝም ኢና ድሓን ሕደሩ